سلام ኣብ ዝተፈላለዩ ኩርናዓት ዓለም ብምዃን ኣውራ ሚድያ ትከታተሉ ዘለኹም ክቡራትን ክቡራንን ንሎሚ 6 ሕዳር 2018 ዓመተ ምህረት ዝበልናዮም ሓበሬታታት ከም ዝስዕብ ተዋዲዶመሎም ላይክ ሸርን ሳብስክራይብ እናገበርኩም ምሳና ንክትፀንሑ ብምሕባር ፈለማ ዓበይቲ ነጥብታት ክነስምዐኩም ኣብ ትግራይ ዘሎ ኣጀንዳ ውግእ ክነበርዑ ኢና ኢሎም ኣይተ ጌታቸው ረዳ ውድብ ስምረት ፈላማይ ኣኼባ ቤት ምኽሪ ሎሚ ኣካይዱ ስምረት ኣብ ሸውዓይ ሃገራዊ መረፃ ከም ዝሳተፍ እውን ኣፍሊጦሎም እቲ ብጉጅለ ብሄራዊ ክሕደት ክበታተንን ዓቕሚ ክስእንን ተገይሩ ዝነበረ እስትራቴጂካዊ ዓቕምታት መኸተ ትግራይ ዳግም ብሓባር ይትልምን ኩነታት ሓዊሩ ይግምግምን ኣሎ ክብል ህወሓት ኣፍሊጡ ህዝቢ ትግራይ ጠመቱ ኣብቲ ዓብዪ ብሄራዊ ኣጀንዳና ዝኾነ ምውሓስ ህልውናናን ላዕላዊ መሬትናን ክኸውን ይግባእ ክብል እውን ፀዊዑሎም ምእንቲ ሃገር መስዋዕቲ ንምኽፋል ተዳለዉ ክብላ ሚኒስትር ምክልኻል ሃገር ኢንጂነር ኣይሻ መሓመድ ተዛሪበን እቲ ምእንቲ ሃገር ዝኽፈል መስዋዕቲ ግና ምሰየናይ ኣካል ኣብ ዝግበር ኩናት ምዃኑ ኣይገለጻን ብዓሰርተታት ኣሽሓት ዝቑፀሩ ወተሃደራዊ ሰልጠንቲ ሎሚ ናብ ማእኸል መሰልጠኒ ብላቲ ኣትዮም መንግስቲ ኤርትራ ምስ እምነት ብዝተኣሳሰረ ንዓመታት ኣሲርዎም ፀንሐ 98 ሰባት ምፍትሑ ተፈሊጡ እዚ ድማ ዘይተለመደ ባህር መንግስቲ ኤርትራ እናተባሃለ ይርከብ ፕሬዝደንት ቤት ምኽሪ ላዕላዊ ሱዳን ብዕድመ ልዑል ዘውዲ ውዕጋዕ ውዕደት ንምክያድ ናብ ስዑድ ዓረብ ኣቕኒዖም እቲ ጉዕዞ ፕሬዝደንት ኢሳያስ ኣፈወርቂ ኣብ ሪያድ ን4 መዓልትታት ፀኒሖም ምስ ተመለሱ ዝተኻየደ እዩ ሕዚ ናብ ዝርዝሮም ክንሰግር ኣብ ትግራይ ዘሎ ኣጀንዳ ውግእ ክነበርዑ ኢና ኢሎም ኣይተ ጌታቸው ረዳ ውድብ ስምረት ፈላማይ ኣኼባ ቤት ምኽሪ ሎሚ ኣካይዱ ዲሞክራሲያዊ ስምረት ትግራይ ሙሉእ ኣፍልጦ ካብ ዝረክብ ኣብ ውሽጢ ሓደ ሰሙን ፈላማይ ሱሩዕ ኣኼባ ቤት ምኽሪ ወይ ድማ ማእኸላይ ኮሚቴ ሎሚ 6 ታሕሳስ 2018 ዓመተ ምህረት ኣብ ዘሳለጠሉ እዋን ፕሬዝደንት እቲ ውድብ ኣይተ ጌታቸው ረዳ ከም ዝገለጽዎ ውድብ ስምረት ብቕልጡፍ ናብ ስራሕ ብምእታው ቅድሚ ኩሉን ልዕሊ ኩሉን ውግእ ኣብ ምትራፍ ክንቃለስ ኢና ኢሎም ፕሬዝደንት ውድብ ስምረት ኣይተ ጌታቸው ረዳ ኣብ ትግራይ ንዘሎ ኩለን መዳያዊ ፀገማት ብመስርሕ ሰላምን ጥራሕ ንኽፍታሕ ክንፅዕር ኢና ክብሉ እውን ተዛሪቦም ከምኡ እውን ኣብ ትግራይ ኣሎ ንዝበልዎ ኣጀንዳ ውግእ ንምብርዓን ክንረባረም ኢና ዝብሉ ኣይተ ጌታቸው እቲ ኣብ ትግራይ ዘሎ ዝበልዎ ኣጀንዳ ውግእ ብኸመይ ከም ዘበርዕንዎ ግና ዝበልዎ ነገር የለን ኣባል ፈጻሚ ስራሕን ሓላፊ ሚድያን ኮሙኒኬሽንን ውድብ ስምረት ብርሃነ ገብረ ኢየሱስ ንጋዜጠኛታት ኣብ ዝሃቦ መብርሂ እዚ ፈላማይ ሱሩዕ ኣኼባ ቤት ምኽሪ ውድብ ስምረት ኣብ ዝሓፀረ እዋን ዝትግበሩ ብፈጻሚት ውድብ ስምረት ዝረቐቑ መደባት ዝተተሓዙ ደንብታትን ካልኦትን ብኣባላት ቤት ምኽሪ ስምረት ብዕንቆት ዘትዩ ከም ዘፅድቆ ሓቢሮም ኣብዚ ፈላማይ ኣኼባ ቤት ምኽሪ ውድብ ስምረት ብትልሚ ዝተተሓዙን ተወሳኺ ክካተቱን ዝግብኦምን ተግባራት ብምቕማጥ ናብ ህዝባዊ ቃልሲ ከም ዝእተውን ሓቢሩ እዚ ካብ ህወሓት ብዝተፈንጨሎ ኣመራርሓ ዝተጣየሸ ውድብ ስምረት 29 ሕዳር 2018 ዓመተ ምህረት ኣብ መዓልቲ ብሄር ብሄረሰባትን ህዝብታትን ኢትዮጵያ ካብ ሃገራዊ ቦርድ መረፃ ሙሉእ ኣፍልጦ ከም ዝተዋህቦም ዝዝከር እዩ ይኹን እምበር ኣብ ኣዲስ ኣበባ ማእኸሉ ገይሩ ዝተጣየሸ ውድብ ስምረት ማሕበራዊ መሰረተይ ትግራይ እኳ እንተበለም ዛጊድ ግና ኣብ ትግራይ ዝኾነ ዓይነት ውድባዊ ምንቅስቃስ ክገብር ኣይከኣለን 24 ጉንበት ንክካየድ ግዜ ተቆሪፁሉ ዝርከብ ሸውዓይ ሃገራዊ መረፃ ከም ዝወዳደር ዝገልጽ ዘሎ ውድብ ስምረት ኣበይ ኮይኑ ክወዳደር ዝብል ግና ዛጊድ ዘፍለጦ ነገር የለን ሕጋዊ ሰውነቱ ብቦርድ መረፃ ዝተሰረዘ ህወሓት ኣብ ትግራይ ንሱ ዘይሳተፈሉ መረፃ ከም ዘይካየድ ብዕሊ ዘፍለጠ እንትትከውን እዚ ውሳነ ምስ መንግስቲ ፌደራል ናብ ካሊእ ጎንፂ ከምርሕ ይኽእል እዩ ዝብል ስጋት ፈጢሮሎም ኣብ ምስራዝ ውድብ ህወሓት ዝለዓለ እጃም ከም ዝነበሮም ዝንገረሎም እቶም ካብ ህወሓት ብምውፃእ ሓድሽ ውድብ ዘጣየሾ ኣመራርሓ ምስ ጊዜያዊ ምምሕዳር ብምዝራብ ኣብ ትግራይ ውድባዊ ምንቅስቃስ ከም ዝጅምሩ ገሊፆም ምንባሮም ይዝከር እዩ ይኹን እምበር እቲ ውድብ ኣብ መቐለ ከፊትዎ ዝነበረ ቤት ፅሕፈት ብዕጡቋት ክፈርስ ተገይሩኒ ኢሉ ምኽሳሱ ዝፍለጥ እዩ እቲ ብጉጅለ ብሄራዊ ክሕደት ክበታተንን ዓቕሚ ክስእንን ተገይሩ ዝነበረ እስትራቴጂካዊ ዓቕምታት መኸተት ትግራይ ዳግም ብሓባር ይትልምን ኩነታት ሓዊሩ ይግምግምን ኣሎ ክብል ህወሓት ኣፍሊጡ ህዝቢ ትግራይ ጠመቱ ኣብቲ ዓብዪ ብሄራዊ ኣጀንዳና ዝኾነ ምውሓስ ህልውናናን ላዕላዊ መሬትናን ክኸውን ይግባእ ክብል እውን ፀዊዑ ኣሎ ህወሓት ውሽጣዊ ተቓላዕነትና ብምንካይ ንምውሓስ ህልውናና ንረባረብ ብዝብል ርእሲ ኣብ ዘውፅኦ መልእኽቲ ከም ዝበሎም ህወሓት ከምኡ እውን ጊዜያዊ ምምሕዳር ትግራይ ተኸታተሊ መድረኻት ምድላው ፈፀምቲ ዓቕምታት ከካይዱ ቀኒዮም
ትማሊ 5 ታሕሳስ 2018 ዓመተ ምህረት ብዓወት ዛዚሞም ኣለው ኢሉ እዞም መድረኻት በዋናነት ኣብቲ ከም ህዝቢ ገጢሙና ዘሎ ሓደጋ ህልውና ትኩረት ገይሮም ብምዝታይ መላእ ኣመራርሓ ትግራይ ነዚ ሓደጋ ዝምጥን ቃልሲ ክገብር ብምርዳእን ብምውሳንን ዛዚሞም እዮም ኢሉ እዚ ቃልሲ ዝዕወት እቲ ወሳናይ ዓቕሚ ዝኾነ ህዝብና እንትሳተፈሉን እንትውንነን ምዃኑ ብምግንዛብ እውን ብምንቅስቃስ መልኣተ ህዝቢ ክካየድ ኩሉ ካብኦም ትፅቢት ዝግበር ክፍፅሙ ወሲኖም ብምባል ሕዚ እውን ንህዝቢ ተዳሎ ክብል ፀዊዖሎም ህልውናና ንምሓዝ ካብ ዝኾነ ይኹን እዋን ንላዕሊ ቃልስና ክነጠናኽር ኣብ ዝሓትት መድረኽ ንርከብ ዝበለ ሕወሓት እቶም በብዋዕሉ ከም ህዝቢ ዝገጠሙና ሓደጋታት ህልውናና በዲና ከም ህዝቢ ዝቐፀልናሉ ሚስጥም ሳላ ስጡም ሓድነትናን ውዳበናን እዩ እዚ ዝፈልጡ ፀላእቲ ድማ ሓድነት ህዝብና ብምሽርሻር ንምስኳን ዝፈሕስዎ ዘለው ሽርሕታት ብእዋኑ ብምፍሻል ዳግም ዘንፃላል ዘሎ ቁሉዕ ኩናት ብርሑቁ እነትርፈሉ ኩነታት ክንፈጥር ይግባእ እዩ ይብል ነዚ ደጋዊ ሓደጋ ተቃላዕነትና ክወስስ ዝገብሩ ጉለታት ግዕዝናን ብልሽውናን ኣሰራርሓን ፀገማት ሰናይ ምምሕዳርን ከባቢያዊ ፀጥታን ከምኡ እውን ንጆኖሳይዳዊ ወራርሲዖም ዝተፈጠሩ ማሕበረ ቁጠባዊ ፀገማት ዘቃለሉን ዓርሰ ምርኮሳ መሰረት ዝገብሩ ዕማማት ንክፍፃም ዘተሓሳሰበ ኮይኑ በብደረጅኡ ዝፍፅሙ ብልሹው ኣሰራርሓታትን ግዕዝናን ከምኡ እውን ስጋት ፀጥታ ህዝብና ዝኾኑ ተግባራት ካብ ዓይን ህዝቢ ዝኽወል ስለዘየለ ብተሳትፎን ወሳናይነትን ህዝብና ነቶም ፀገማት ብምቅላዕ ካብ ፍልፍሎም ምድራቅ ዝከኣል ህዝብና ወሳናይ ተርኡ እንትፃወት ይብል ብመንፅር እዚ ውሽጣዊ ተቃላዕነትና ዝውስኹ ፀገማት ቃልጢፍና ብምእላይን ብምቅላልን ትኩረትና ኣብቲ ዓብዪ ብሄራዊ ኣጀንዳና ዝኾነ ምውሓስ ህልውናናን ላዕላዊ መሬትናን ክኸውን ይግባእ ድማ ኢሉ መንግስቲ ኢትዮጵያ ላዕላዊ መሬትና ብምውራር ህዝብና ሓራ ከይወፅእ ዝተመዛወሉን ዝተሰደዱን ናብ መረበቶም ከይምለሱ ብምግባር ዝጀመሮ ጆኖሳይድ ይቕፅለሉ ኣሎ ክብል እውን ከሲሱ ካብዚ ሓሊፉ እውን ስምምዕ ፕሪቶሪያ ብምጥሓስ ኣብ ልዕሊ ትግራይ ብቐጥታን ብዝወደቦም ዕጡቋትን ተኹስ ከፊቱ በጀት ቆሪፁ ኣብ ልዕሊ ትካላት ትእምትን ፋይናንስ ትግራይን ዘይሕጋዊ እገዳ ብምንባር ህዝቢ ትግራይ ንምስኳን ኩሎም መልክዓት ጆኖሳይድ ይፍፅም ኣሎ ኢሉ ብሓፈሻ መንግስቲ ኢትዮጵያ ንስምምዕ ፕሪቶሪያ ብግልፂ ጥሒሱ ኣብ ልዕሊ ትግራይ ንዳግማይ ደማዊ ኩናት ኣብ ምትኩታኩ ተፀሚዱ ይርከብ እውን ኢሉ ንምሓስ ብሄራዊ ህልውና ህዝቢ ትግራይ እቲ ብጉጅለ ብሄራዊ ክሕደት ክበታተንን ዓቕሚ ክስእንን ተገይሩ ዝነበረ ስትራቴጂካዊ ዓቕምታት መኸተ ትግራይ ዳግም ብሓባር ይትልምን ኩነታት ሓዊሩ ይግምግምን ኣሎ ዝበለ ሕወሓት ሙሉእ ህዝብና ኣብ ጎኒ እዞም ስትራቴጂካዊ ዓቕምታት ማለት እውን መሪሕ ውድብ ሕወሓት ሰራዊት ትግራይን ግዝያዊ ምምሕዳርን ረቢቡ ከም ቀደሙ ቃልሱ ብምጥንኻር ንምሓስ ህልውናና ኣብ ዝግበር ዘሎ ቃልሲ ወሳናይ እጃሙ ንክፃወት ክነዘኻኽር ንፈቱ እውን ይብል ሕወሓትን ግዝያዊ ምምሕዳርን ተሓራፊፎም ኣብ ዝተባሃለሉ እዋን ዝወፀ መግለፂ ሕወሓት ጉጅለ ክሕደት ብዝበሎም ኣካላት ተበታቲኖም ምንባሮም ሕዚ ግና ካብ ካሊእ እዋን ልልዓይ ብሓባር ይትልሙን ይግምግሙን ከም ዘለው ይሓቢሩ ድሕረቲ ኣባላት ኣርሚ 31 ኣብ ዝሓለፈ ቅናብ ልዕሊ እቲ ኣብ ቤት ፅሕፈት ፕረዚደንት ታደሰ ወረደ ዝገበርዎ ክባም ሕወሓት ንፕረዚደንት ታደሰ ካብ ስልጣን ንምእላይ ይንቀሳቀሰሎ ዝብሉ ሓበሬታታት ክናፈሱ ዝቐነዩ ኮይኖም እቲ ፀዊዕዎ ዝነበረ ኣኼባ ላዕለዎት ካድሪ እውን ነዚ ንምውሳን ዝብል ክሲ ክቐርበሉ ፀኒሑ እዩ ይኹን እምበር ሕዚ ሕወሓትን ግዝያዊ ምምሕዳርን ብጉጅለ ድሕረት ተበቲኑ ነይሩ እምበር ሕዝስ ማይን ፀባን ኮይንና ኢና ንሰርሕ ዘለና ክብል ተሰሚዑ ኣሎ ኣብ ባይታ ብጭቡጥ ከምቲ መግለፂ ሕወሓት ዝብሎ ዘሎ ድዩ ንዝብል ሕቶ ግዜ ክምልሶ እዩ ምንታ ሃገር መስዋዕትን ምኽፋል ተዳለው ክብላ ሚኒስትር ምክልኻል ሃገር ኢንጂነር አሻ መሐመድ ፀዊዐን እቲ ምንታ ሃገር ዝኽፈል መስዋዕት ግና መሰየናይ ኣካል ኣብ ዝግበር ኩናት ምዃኑ ኣይገለጻን ብዓሰርተታት ኣሽሓት ዝቑፀሩ ወተሃደራዊ ሰልጠንቲ ሎሚ ናብ ማእኸል መሰልጠኒ ብላቴ ኣትዮም ማእኸል መሰልጠኒ ብላቴ ሃገሮም ዝፈቱ ጀጋኑ የፈረሎ ዝበላ ሎሚ 6 ሕዳር ኣብቲ ማእኸል ዝተረኸባ ሚኒስትር አሻ መሐመድ ሰላምን ድሕነትን ህዝቢ ላዕላውነት ኢትዮጵያ ንምሕላው ኣብ ሓደ ዓብዪ ትካል ንምፅምባር ዝመጻእኹም ሰልጠንቲ ኢትዮጵያ በኣኻትኩም ትሕበን ኢለን ሰራዊት ምክልኻል ኢትዮጵያ ንጸላኢ ዘሕፍርን ንፈታዊ ሓበን ዝኾነን ተወዳዳሪ ትካል እዩ ምስኡ ክትፅምበር ድማ ዓብዪ ውሳነ ስለ ዝኾነ ምእንቲ ሃገር ዝኾነ መስዋዕት ክትከፍል ድልውነትኩም ኣረጋግፁ ብምባል ነየናይ ልእኽቱ ከም ዘይኮነ ከይፀርሓ ፃውዒት ኣቕሪበን ኣለዋ ኢትዮጵያ ብባዕዳዊ ሓይሊ ተገዚኣ ዘይትፈልጥ ንጸላኢ ኢዳ ሂባ ዘይትፈልጥ ሃገር እያ ነዚ ጀግንነታዊ ታሪክ ንምቕፃል ካባኻትኩም ካብ ሰልጠንቲ ብዙሕ ትፅቢት ትገብር ዝበላ ኢንጂነር አይሻ መሐመድ ስልጠንኦም ምስ ዛዘሙ ንመስዋዕት ንኽዳለው ፀዊዐን ማእኸል መሰልጠኒ ብላቴ ሃገሮም ዝፈቱ ጀጋኑ ይፍርኸም ዘሎ ዝገለጻተን ሚኒስተር እቲ ማእኸል ኣብ ምፍራይ ጀጋኑ ናይ ውግእ ማርሽ ዝቕይሩ ኣባላት ቁልፊ ዕማማት ይፍፅም ከም ዘሎ እውን ገሊፀን ይኹን እምበር እቶም ይፈርዩ ዘለው ዝበሃሉ ዘለው ጀጋኑ ላዕላውነት ሃገር ኣብ ምኽባር እንተይኮነስ ንህዝቦም ኣብ ምጭፍጫፍ ደቂ ኣንስትዮ ኣብ ምድፋር ዝርከቡ ምስ ናይ ውሽጢ ዕጡቓት ኣብ ምውጋእ መስዋዕቲ ዝኸፍሉ እዮም
መንግስቲ ኤርትራ ምስ እምነት ብዝተኣሳሰረ ንዓመታት ኣሲርዎም ዝጸንሑ 98 ሰባት መፍትሑ ተፈሊጡ እዚ ድማ ዘይተለመደ ባህር መንግስቲ ኤርትራ እናተባሃለ ይርከብ። ኣብ ኤርትራ ነዊሕ እዋን ኣብ ቀይዲ ዝጸንሑ 98 ሰዓብቲ ዝተኣገደ ኣብያተ ክርስቲያናት ከም ዝተፈትሑ ኣብ ውሽጥን ወጻን ዝርከቡ ፍልፍላት ገሊጾም ኣለው። ካብቶም ብሓሙስ ብወሓት ዝተፈትሑ 36 ኣመንቲ እተን 20 ደቂ ኣንስትዮ ምዃነን ኣብ ኣስመራን ኣብ ወጻን ዝርከቡን ቤተሰበን ንቢቢሲ ገሊጾም እዮም። ሓያሎ ካብቶም ዝተፈትሑ እስራት ንኣስታት 5 ዓመት ኣብቲ ጽኑዕ ቤት ማእሰርቲ ማይ ስርዋ ብዘይ ዝኾነ ይኹን ሕጋዊ ክስን ንቡር መስርሕን ቤት ፍርድን ተኣሲሮም ጸንሑ እዮም። ትማሊ እውን 17 ሰባት ካብ ቀይዲ ከም ዝተፈትሑ ተፈሊጡ ኣሎ። መንግስቲ ኤርትራ ብዘይካ ዞም ዝተጠቐሱ እስራት 3 ታሕሳስ ናይዚ ዓመት ንኣስታት 3 ዓመታት ብዘይ ፍርዲ ኣሲርዎም ጸንሑ 16 ደቂ ኣንስትዮ ዝርከቦም ካልኦት 26 ሰባት ከም ዝፈትሐ ይዝከር። ብዘይካ እዚ 18 ሕዳር ኣብ ከተማ ከረን ካብ ዝርከብ ቤት ማእሰርቲ 3 ደቂ ኣንስትዮ ዝርከቦም 19 ሰባት ከም ዝተፈትሑ ፍልፍላት ገሊጾም እዮም። መንግስቲ ኣብ 2002 ወግዓዊ ፍልጦ ዝሃበን እምነታት ኦርቶዶክስ ተዋህዶ፣ ካቶሊክ፣ ወንጌላዊት፣ ሉትራዊትን ሱኒ እስላምን ኮይነን ብዙሓት ሰዓብቲ ናይተን ካልኦት ዝተኣገዳ እምነታት ኣብ ቀይዲ ከም ዝርከቡ ተሓለቕቲ ሰብኣዊ መሰላት ይገልጹ። ሓያሎ ካብ መራሕቲተን ዝተኣገዳ ኣብያተ ክርስቲያናት እውን ንኣስታት 10 ዓመታት ብዘይ ዝኾነ ፍርዳዊ መስርሕ ተኣሲሮም ከም ዘለዉ ጸብጻባት ናይቶም ብተደጋጋሚ ፍትሒ ክረጋገጽ ጻውዒት ዝገብሩ ሓያሎ ተሓለቕቲ ሰብኣዊ መሰላት የመልክት። መንግስቲ ኤርትራ ካብ ጽባሕ ነጻነት ተትሒዙ ኣብ ዝተፈላለየ እዋናት መምሃራን ናይተን ብመሓድ ዝፍለጣ ብሃይማኖት እስልምና ዝመሓደራ ኣብያተ ትምህርቲ ኣብ ቀይዲ ከም ዘእተዎም ክሳብ ሕዚ ሃልዋቶም ከም ዘይፍለጥን ጸብጻባት ይሕብሩ። ኩሎምቶም ብስም ጅሃዳዊ ምንቅስቓስ ከም ዝተቐየዱ ዝንገረሎም ግዳያት ክሳብ ሎሚ ወግዓዊ ክሲ ከም ዘይቀረበሎም ኣብ ዝኾነ ነጻ መጋባይ ኣብ ቤት ፍርዲ ከም ዘይቀረቦም እውን ይፍለጥ። ሕቡራት ሃገራት ዝርከብዎም ጉጅለታት ተሓለቕቲ ሰብኣዊ መሰላት መንግስቲ ኤርትራ ነቶም ብዘይ ወግዓዊ ክሲ ፍርዲ ኣብ ቀይዲ ዘእተዎም ናይ እምነት ሕሊናን ፖለቲካን እስራት ክፈትሖም ክጽውዑ ጸኒሖም እዮም። እንተኾነ መንግስቲ ኤርትራ ንኹሉ እቲ ዝቐረበሉ ሃይማኖታዊ ክስታት ኤርትራ መሰል ናይ ሃይማኖታት እተኽብር ሃገር ምዃና ብምግላጽ እዩ ዝነጽጎም። ክሳብ ሕዚ ከዓ ስድራ ቤት ንግዳያት ተሓለቕቲ ሰብኣዊ መሰላትን ኩሎም እቶም ብመንግስቲ ኤርትራ ተቐይዶም ዝርከቡ እስራት ግቡእ ክሲ ቀሪብሎም ብንቡር ሕጋዊ መስርሕ ኣብ ቤት ፍርዲ ክረአ ዝግብኦም ካሕሳ ተዋሂብዎም ክፍትሑን እዮም ዝጽውዑ። መንግስቲ ኤርትራ ግን ነቶም ብዘይ ሕጋዊ መስርሕ ቀይድዎም ዘሎ እስራት ብዝምልከት ዝሃቦ ሓበሬታ ክሳብ ሕዚ የለን። ፕረዚደንት ቤት ምኽሪ ላዕለዋይ ሱዳን ብዕድመ ልዑል ዘውዲ ወግዓዊ ዑደት ንምክያድ ናብ ስዑድ ዓረብ ኣቕኒዖም ተባሂሉ። እቲ ጉዕዞ ፕረዚደንት ኢሳያስ ኣፈወርቂ ኣብ ሪያድ ን4 መዓልቲ ጸኒሖም ዝተመለሱ ዝተኻየደ እዩ። ፕረዚደንት ቤት ምኽሪ ላዕለዋይ ሱዳን ጀነራል ዓብዱልፈታሕ አልቡርሃን ሎሚ ናብ ስዑድ ዓረብ ዘምርሑ እንትኾኑ እዚ ዑደት ድማ ዕድመ ልዑል ዘውዲ ስዑድ ዓረብ መሐመድ ቢን ሳልማን ስዒቡ እዩ ተባሂሉ። ኣብቲ ዑደት ምስ መሪሕነት ስዑድ ዓረብ ኣብ ክልታዊ ዝምድናን ብርክት ዝበሉ ንኽልቲኦም ዘተሓሳሰቡ ጉዳያትን ክዘራረቡ ድማ ትፅቢት ተገይሮሎም። እቲ ዑደት ኣብ እቲ ነዊሕ እዋን ጸንሐ ዝምድና ሱዳንን ስዑድ ዓረብን ከምኡውን ቀጻሊ ፖለቲካውን ዲፕሎማስያዊ ምውሃድ ክልቲአን ሃገራት ዘድሃበ ከም ዝኾነ ዝተገለጸ ኮይኑ ኣብ ሱዳንን ሰፊሕ ዞባ ቀይሕ ባሕርን ዝረአ ዘሎ ምዕባለታት ንምርጋእ ዝድገፈሉ መንገድታት ዝምልከት ንምምኽኻር ተባሂሉ ኣሎ። እቲ ዑደት ስዑድ ዓረብ ምስ ኣህጉራውን መሻርክታት ብምውሃድ ኣብ ሱዳን ዝካየድ ዘሎ ኩናት ፖለቲካዊ ፍታሕ ንምምጻእ ትገብሮ ዘላ ጻዕሪ መቐጸልታ ክኸውን ከም ዝኽእል ዝተገለጸ ኮይኑ ኣብዚ መንጽር እዚ ኣብ ዝሓለፈ ወርሒ ኣብ ዋሽንግተን ዝተኻየደ መድረኽ ወፍሪ ስዑድ ኣሜሪካ መሐመድ ቢን ሳልማን ንፕረዚደንት ኣሜሪካ ዶናልድ ትራምፕ ኣብ ኩነታት ሱዳን ኣድማዕን ህጹጽን ምትእታው ከም ዝሓትት ገሊጾም ምንባሮም ዝከር እዩ። ፕረዚደንት ኣሜሪካ ሱዳን ኣብ ኣጀንዳ ፖሊሲ ወጻኢ ኣሜሪካ ልዑል ደረጃ ምቕማጥ ኣገዳሲ ምዃኑ እውን ኣስሚሮምሉ ነይሮም እዮም። ምስ ስዑድ ዓረብን ካልኦት መሻርክትን ብምውሃድ ነቲ ኩናት ዘብቅዕን ስቓይ ሰላማዊ ሰባት ዘቃልን ስምዕ ንምብጻሕ ክስራሕ ድልየት ኣርዮም ነይሮም እዮም ፕረዚደንት ትራምፕ። መንግስቲ ሱዳን ኣብ ዝሃቦ ወግዓዊ ግብረ መልሲ ነዚ ጻዕርታት ኣሜሪካን ስዑድ ዓረብን ብሓጎስ ብምቕባል ንመንገዲ ሰላምን ህዝቢ ሱዳን ዘረጋግጥ ትርጉም ዘለዎ ተኸሲ ደሙዋል ንምዕዋዝ ዝድግፍ ምስ ሪያድን ዋሽንግተን ብዕቱብ ንምጽማድ ድልውነቱ ኣረጋጊጹ እዩ። ስዑድ ዓረብ ዞባዊ ምርግጋእ ኣብ ምድጋፍን ነቲ ጎነፅ ንምውጋድን ሰላምን ጸጥታን ሱዳን ንምድንፋዕን ዝዓለመ ፖለቲካውን ዲፕሎማስያውን ጻዕርታት ኣብ ምድጋፍ እትጻወቶ ዘላ ግደ ኣብ ግምት ብምእታው ዝምድና ሱዳንን ስዑድ ዓረብን ፍሉይ ትርጉም ሒዙ ይቕጽል ኣሎ ይብሉ ተንተንቲ ዲፕሎማሲ ማእኸላይ ምብራቕ። እዚ ዑደት እዚ ኣብ መንጎ ሱዳንን ስዑድ ዓረብን ፖለቲካዊ ምትእስሳር ንዓብይ ኣብ ዝኸደሉ ዘሎ እዋን ዝካየድ ዘሎ ብምዃኑ ከምኡውን ፕረዚደንት ኤርትራ ኢሳያስ ኣፈወርቂ ኣብ ሪያድ ን4 መዓልቲ ኣብ ዝጸንሐሉ ምዃኑ ቀልቢ ክስሕብ ክኢሉ ኣሎ። ፕረዚደንት ኢሳያስ ናብ ስዑድ ብምራሕ ምስ ንጉስ ሳልማን ብፍላይ ኣብ ጉዳይ ሱዳንን ቀይሕ ባሕርን ጠሚቶም ምዝታዮም ዝተገለጸ ኮይኑ ሕዚ ጀነራል አልቡርሃን ናብ ሪያድ ከምርሑ ናይዚ መቐጸልታ ከም ዝኾነ እናተገለጸ ይርከብ። ዕለታዊ ዜናታት በዚ ንዛዝም ሰላም።